ክፍአል እግዚአብሔር ሎሚን ዘረረቦ ኣብ ያዕቆብ ምዕራፍ ሓደ ቁፅሪ 3 ቁፅሪ 13 ዝበሃል ቃል ዝኸውን ምሳይ እንተኸይድኩም ጭቡቕ ነይሩ። መፅሓፍ ቅዱስኩም ገልፂልኩም ብዛዕባ ምንታይ ይዛረባ ኣለኹ ኣብ ምንታይ ካለኹ ትመጥ ትኸል ምንታይ ዝብል እግዚኣብሔር ኣብ ልቡና ሓዲሩ ነቶም እነንብን ክለስተ ወንቲ እግዚኣብሔር ክርኣና ናብ ቅዱስ ፍቓድ ይኹን ኣምላኽ ፈፂሙ ኣይፍትንን እዩ። ባራርሽና ሎም ማዓንቲ ኣምላኽ ኣይፍትንን እዩ ዝኸውን ኣብዘን ክልተ ጠቐስልኩም ንደረጋት ዓዚብኩም ግን ኣብቲ ሓደ ምፍታን ከም ዘሎን ኣብቲ ሓደ ድማ ከም ዘይፍትንን ገብርሃልኩ ንዓደ ብልቐት ሪዎ ቅድሚናብ ውግታዊ ሳይረን ትበሃል እንስሳ ኣብ ፅምፅዋ ይነግር ሳይረን ትበሃል እንስሳ ነ እንስሳ ዑፍ እያ። በቲ ሓደ ሰበይቲ በቲ ሓደ ድማ ዑፍ ማለት እዩ። በቲ ሓደ ዑፍ ኮይና በቲ ሓደ ካ ፍርቂ ኣፍሪቆ ዝኾነት እያ ነራ። እዚኣ ኣብቲ ኣእማን ጫፋት ኣእማን ዘለዎ ድድብ ዝኾነ ባሕርያት ነበር። እዚኣ ኣብ ትነብረሉ ጊዜ ባሕረኛታት ብኡ ክሓልፉ ከለዉ ኣዝዮም ድምፃ ኣዝዩ ሰሓቢ መራኽ ስለ ዝነበረ ብደርፊ ደርፎ ዝነበረ መራኽ ስለ ዝነበረ እቶም ባሕረኛታት ብኡ ክሓልፉ ከለዉ ንምሰጡ ነበሩ። ሓደ ካብኦም ግን ብዛዕባ ናታት ታሪክ ሰምዕ ስለ ዝነበረ እዛ ናይ ዛዕሎ እዚኣ ድምፂ ክሰሚዕ ኢሉ እቶም ሒዝዎም ኣሳፊርዎም ዝነበረ ሰባት ኣብ ሓደ ፀግዕ ቢሉ ንዓ ክሰምዕ ይኽእል ፅቡቅ ይበርምካዙ ናባኸ ክሰምዕ ምስከ ሕጂ ብዛዕባ ድህለቱ ኣይሓሰበ ዝሓሰቦ ብዛዕባ እቲ ናታ ድምፂ ናታ ደርፊ ክሰምዕ እዩ ዝኸየል እዩ። ኣብዚ ምስከ ድማ ተሳሒቡ ኣብኡ ደረፍ ነበር እምበኣር ሕምረት መልእክትና እዚኣ እያ ናታ ድምፅን ናታ ስሕበትን በቲ ናታ ዝነበራ መንገድ ተሰሒቡ ኣብኡ ዝተርፍ ነበረ ባሕረኛታት ብዙሕ ነበረ። እምበኣር እዛ መልእኽቲ እዚኣ ኣብ መወዳእታ ሰይጣንን ዓለማዊ ስርሑን ስሕበታዊ ዝኾነ መንገዲ ስሒቡ እቲ ንሕና ዘይደልዩ ብሎ ንገብር ዘግብረና ኣብ ውሽጥና ዘበፀና እዩ። ኣብ ውሽጥና ዘበፀናየ ማለት ሓጢኣት ማለት እዩ። ኣብ ውሽጥና ዘበፀናየ ድማ ነቲ ንሕና ዘይደለ ነገር ክንገብር ዝገብረና ስሕበታዊ ወይ ድማ ካብ እግዚኣብሔር ዘረፍቀና መንገዲ እዚ እዩ። እምበኣር እዛ ርእስተ እዚኣ እዛ ስነሓሳ እዚኣ ዳ ፀውፅዋይ እዚኣ ምስ ሂወና ክነዛምና ሞ ናብቲ ናይ ሎማዓንቲ ቅስናና ድማ ኣብታ ቁጥር ሰለስተ ዘላ ድሕር ዳ ኣንቢብና እያ ግና ኸ ከመይ ብእምነት ክትፍተኑ ከለኹም ፅንዓት እዩ ዘፍየልኩም ግና ኸ ብእምነትኩም ክትፍተኑ ከለኹም ፅንዓት እዩ ዘፍየልኩም ዘለና ኣብ 13 ድሕር ከልና ሙሉእ ጥቕስነቶም ዎ ዝበሉ 13 ኸልና ግን ሓደ እኳ ምስ ተፈተነ ኣምላኽ ፈቲኑኒ ኣይበል ከመይ ኣምላኽሲ ብእኩይ ኣይፍትንን እዩ ዝብል ሓደ እኳ ኣምላኽ ፈቲኑኒ ኣይበል እግዚኣብሔርሲ ብእኩይ ኣይፍትን እግዚኣብሔር ንጹር ቅዱስ እዩ ዝፍትነሉ መንገዲ ድማ እግዚኣብሔር የውሉ በሎ እምበኣር ፈተና ክልተ ከም ዘሎ ንርኢ በቲ ሓደ ዕቤታ ቤትካ ዕቤታ ቤተክርስትያንካ ዕቤት ምስ ክርስቶስ ዘለካ ክኸውን እንከሎ እቲ ሓደ ፈተና ድማ ብዘገዛ ርእስና እነምፆ ፈተና ይበሃል። እዚ ፈተና እዚ ኣብ እንወድቀሉ ኣብ እንደመሉ ግዜ በቲ ኣብ ውሽና ዝመፀና ጌርና ንወድቅ ከምለትና ክንፈልጥ ይግባአልና ማለት እዚ ፈተና እዚ ኣብ ንፍትነሉ ግዜ ኣብ ንወድቀሉ ግዜ ልክዕ ከምቲ ሰይጣን ዝውሕጦ ሲኢኑ ዝውሕጦ ደልዩ ከምዚ ዋዝና ኣንበሳ ኣብ ዙርያኹም ኣሎ ዝብሎ ነቲ መስ ናይ ገዛ ንሕና ፍፁማ ስለ ዘይኮና ነንዳ ውሽና ስሚዐ እንብብ ሞ ንሕና ንደብ ንብቦም ክንሰሓብ እንክደሉ መንገድ ትፈጥር። ስለዚ መስናህና ድሌታትን መስናን ኣካይዳን ንወድቀሉ መንገድን ተረድዩ በየ ንወድቅ ከም ዘለና ዘዝተውዕለሉ መንገዲ ወይ ድማ ዝገብረሉ ጥበብ መንገዲ ይኸእል እዚ ጥበብ እዚ ምበዓል ኣብ ንፍተነሉ ዘና ግዜ እግዚኣብሔር ይፈቲንኒ ኣምላኽ ይፈቲንኒ ክንብል ኣይግባኣልና
ዝብትና ዘሎ ተውችና ዘሎ እቲ እከይ ተግባራቱ ንዓና ነው እዩ ዝብና ዘሎ ናይ ፈተናታት መንገዲ ምኳኑ ክንፈልጥ ይግባእ ኣለ። ንኣብነት ተመደንኪና ንዮሴፍ ሰበይቲ ጶጢፋር እተባሃለ ከመይ ገይራ ነቲ ከደፍዕሎ ትፍትን ከመይ ዝነበረ ክንምልከት ንኽእል ኢና። ስለዚ ሰይጣን ዝዕወተሉ መንገዲ ተሲኢኑ ከመይ ገይሩ ክዕወተሉ ከምዝኽእል መንገዲ ፈጠ በዚ ፈቂሩ በታ ናይ ሰበይቲ ንጉስ ገይሩ ነቲ ግዜያዊ እኳ ኣውዲቁዎ እንተነበረ እግዚኣብሔር ምስ ስለነበረ ግን ኣይወለፈን። ስለምንታይ እንተና ግን ፈተና ግን በቲ ፀላኢኡ ኣብ ጎኒ ዝነበረ ፀላኢ እዩ ተፈቲኑ ማለት እዩ። ብዝተፈተኑ ቁጤ ኣብቲ ግዜ ፈተና እኳ ኣይወደቕን እግዚኣብሔር ምስ ስለዝነበረ ተቐዳሚ ህዝበና እያ ምዕራፍ ኣብ ቁጡ ሰለስተ ዘለና ክትፍተኑ ከለኹም ኣብ እምነትኩም እትብርትዕሉ መንገዲ እዩ ዝብለና ማለት እዩ። ስለዚ ንዮሴፍ ዘበርትዑ ዝነበረ ዝተፈተነሉ ግዜ ብፀላኢ እኳ እንተኾነ ንሱ ግን መበርትዕ እዩ ኣብ ኣምላኽ ዘለዎ ሓይሊ ኣብ ኣምላኽ ዘለዎ ፅንዓት ኣብ ምስ ኣምላኽ ክነብር ዘለዎ ባህጊ ኣብዚ ልዑ ስለዝነበረ ነቲ ፈተና ሰገሮ። እዚ ፈተና ምስ ሰገረ ድማ ካብ እግዚኣብሔር ኣብ ምድሪ እውን ንጎሶ ኣሎ ዘገርም ደሞ ኣብ ምድሪ ንጉስ ኮይኑ ነቶም ስድራ ቤቱ ይሕዋቱ መይቲሎም ደቁ ዝሃብዎ ኣብቲ ሽግርን ፀለማን ኣብ ዘይነበሮም ግዜ ግን ኣቦ ናደን ክንዲኩሎም ኮይንዎም ነይሩ ኣጋፊዑን መኮንሶም ፈቲኖም መኮንሶም ንሞት ፈሪዶም ሕፈል ከንሶም ብገንዘብ ሸይጦም መኮንሶም ኣብቲ መወዳእታ ግዜ ግን እግዚኣብሔር መጎስ ተዝሃቦ ጀፊ ንረዳ ዘና እግዚኣብሔር መጎስ ክህበካ ከሎ እግዚኣብሔር ሓይሊ ክህበካ ከሎ እግዚኣብሔር ክበልትዐካ ከሎ ነቲ ፈተና ሰጊርካ ኣብ ፈተና ሰጊርካ እውን እግዚኣብሔር ሓይሊ ይበካ ሞ መጎስ ረቢኻ እግዚኣብሔር ማለት ነዚ ዮሴፍ ፈተና ናይ ዮሴፍ ብደገ ካብ ፀላእ እኳ እንትኾነ እግዚኣብሔር ምስ ስለዝነበረ ግን ነቲ ፈተና ሓበኮ ነቲ ፈተና ሰገሮ ትምዓት ሓይሊ መጎስ ካብ እግዚኣብሔር ረኸበ። ኣብ ቅድሚቶም እቶም ነገስታት እውን ንኣምላኽ ዮሴፍ ኢና ንሰግ ንኣምላኽ ዮሴፍ ኢና ነገልግል ኢሎም ንኣምላኽ ከይደረፈ ከምልኹ ነፀብራቅ ከም ዝገበረ ወይ ድማ ሞቲቬሽን ገብርሎ ማለት እዩ። ሰባት ኣናብሮም ብኣካይሎም ሞቲቬት ገብርዎ ይማ። ስለዚ ዮሴፍ ብፅንዓቱ ንሰባት ነይሩ ብፅንዓቱ ኣቶም ዚኣመንቲ ሰባት እውን ኣምላኽ ዮሴፍ እዮም ከመስትሉ ገይርዎ ከምልኹ ገይርዎ ዋላ እውን ኣቐጢና ዘንበልክና ዳንኤል ብኣፍ ኣናብስ እግዚኣብሔር ካብ ኣፍ ኣናብስ ከምዝነ ከሎ ዝጠሞዩ ኣናብስ ክሓስቦ ከሎ ምስካብ ቆቐሊል ኣይኮነን ሓደ ሰብ ዝጠሞዩ ሰለስተ መዓልቲ ዘይበልዑ ኣንበሳ ተደርብዩ ካብኡ ወፂኡ ክንከለካ ምስጋ ቀሊል ነገር ኣይኮነን። እቶም ሰለስተ እንሳ ሰለስተ ደቂቅ ዝባይሎም ፅዋዓ ኣናንያ ሚዛያ ዋዛርያ ዝበሃሉ ካብ እሳት ወፂኦም ክበሃሉ ከሎ ሓደ ሰብ ናብ እሳት እስከ ምስጋ ንሰብዎ ኣይኮነን ናብ እሳት ንሰለስተ ሰከም ዝኾነ ኣብ ሓቡ ነገርና ስናክያ ትቃፀል ብዓይኒ ስጋ ክትሓስቦ ከለካ እዚ ፈተና እዚ ክትወፅ ይኮነ ክትሓስቦም ናይ ዝኽእል ኢና። ቀሊል ኣይኮነ ንክትሓስቦ ኣዝዩ ቀሊል ኣይኮነን ብዓይኒ ስጋ ክትሓስቦ ኣዝዩ ከቢድ እዩ። ሰባት ካብቲ ፈተናት ወፂኦም እዮም ንግራ ክደሉ ናይቲ እግዚኣብሔር ዓብዪ ሓይሊ ዝነበሮ እምነት ኢኻ ትምልከት ማለት እዩ። ስለዚ ናብቲ ጥንቱ ነገር ንመለስ ሞ ንሕና ካብቲ ኣብ ውሽጥና ዘሎ ነገር እንፍተለሉ መንገድን ካብ ደገ እንፍተለሉ መንገድን ኣብ እግዚኣብሔር ዘላ ጥንዓት እንገብረሉ መንገዲ ኢና ክንማር ኣለና ማለት እዩ። ስለዚ ኣብ ዝኾነ ኩነት ኣብ ዝኾነ ግዜ እግዚኣብሔር ፈቲንኒ ኣይንበል ዝኾነ ኣብ ንወድቀሉ ኣብ እንደኮሉ ግዜ ዘከመና ተውሽና ዘሎ ምስ እግዚኣብሔር ፅልኢ ምስ እግዚኣብሔር ባእሲ ዘለዎ ወይ ዝገብረካ ዝፈለየካ ካብ ኣምላኽ ዘርዕቀካ ነገር ሓጢያ ድማ ንፈልጥ ይግባኣና። እምበኣር ሎሚ ንሕዳ ሰብዒ ይኹን ኣነ ዘንበብዋ ዘምዓንቲ ንባብ እንትረዳ ንባ ቅዳሴ እንታይ ንምንርና ብሙሉእ ግብፂ ኣፅዋር ኣምላኽ ንመፁ ኣብ ኤፌሶን ምዕራፍ ሓደ ቁፅሪ ካብ ኣብ ኤፌሶን ምዕራፍ ሽተሸፋ ዓሰርተ ዝነበረ ብሙሉእ ልቡኹም ኣፅዋር ኣምላኽ ንመፁ ልክ ከምዚ ወተሃደር ዝገብሩ ኣፅዋር ገይሩ ዝዳሎ ከምዚ ናይ ዘንስካ ጌርካ ዝምረሉ ልክ ኣፅዋር ንኣምላኽ ድማ ትጨመር ዘለካ ነየና ኢና ነቲ ኣምላኽ ፈቲነኒ ኣምላኽ ኣቢቐኒ እንብሎ መንገዲ መስ ምንቲ ክንረኽበሉ ማለት እዩ ብሙሉእ
ልብና ወይ ብሙሉ ኃይልና ብሙሉ ዕቦቁ አጽዋር አምላክ ልበሱ። አጽዋር አምላክ ዘላለም ጋር እምነት፣ ጸሎት፣ መንገድ ቅዱስና ምኻል እዚኦም ብሙሉ የምንለብሶም ነዞም እግዚአብሔር ፈትንኒ ንብሎም ነገራት ከነብኦ ምለና በዓል እንፍትነሉ መንገዲ እግዚአብሔር ፈትንና ዘይኮነስ እግዚአብሔር ካብ እግዚአብሔር ዝፈለናሎ ሓጢአትናን እቲ ንኣንገብሮም እቲ ዘፃውገና ዘሎ ናይ ጥንቲ ፃኢና ክውድቐና ዕረፍቲ ዘይብሉ ኩሉ ግዜ ኣብ ዙርያና ዘሎ ዲያብሎስ ንምዃኑ ክንበበል ይግባኣልና። እግዚአብሔር ይዕቢ ምራይ ፍትንን እግዚአብሔር ይዕቢ ምራይ ፍትንን ሓደ ሓደ ግዜ ዲያብሎስ ንመንፈት ንወደሩ ንእዮ እየባብ ዝተፈተሉ ግዜ ዲያብሎስ ንእግዚኣብሔር ዘቕረበሉ ቅራ ዘቕረቦ ነይሩ ማለት እዩ ሪኮስት ሂብዎ ነይሩ ንሱ ዝሃቦካ እዚን ሰብዚ ኩሉ ነገር ይብካዮ ሓደ ሰብ ሙሉእ ንሕ ኮይኑ ከመይ ንኸማረ ኩሉ ነገር እንተልይዎ ከመይ ንኸማረ ዝጎደለዩ ካብ ሃብቲ ሃብቲ ካብ ፀጋ ፀጋ ካብ ደቂ ደቂ ኣለዉ እዚ ስከመይ ንኸማር ይኽእል ኣብ ዝበለሉ ግዜ እግዚኣብሔር ሓንቲ ግን ይሃቦ ነይሩ በዚ ናይ ምድራዊ ነገር ከምኡ እፈልጥ ነይሩ እዮም እውን ምኳኑ እግዚኣብሔር ፈለጥ እዩ ኩሉ ነገር ፈለጥ ይዎ ኣብ ትንፋሱ ከይትቐርብ ድልዮ ብካልእ ግን ብሃብቲ ፈትኖ እዩ እሞ ብሃብቲ እኳ ዋላ እኳ እንተተፈተነ ኣብ እግዚኣብሔር ዝነበሮ ሓይሊ ግን መሊሱ በርትዐ ካብ ዘበርትዑ ዝሉ ግዜ ኣበይ ነራ ቤርና ሰበይቱ ክሳብ ክንዲዚ ክትፍተን ከለካ ክሳብ ክንዲዚ ንእግዚኣብሔር ክትፍተን ከለካ ንእግዚኣብሔር ከይትክዕልዶ ከላ ዝሃቦ መልሲ ነበረ እግዚኣብሔር ሃበ እግዚኣብሔር ከለ እቲ ካሊእ ዝነበረ ግን እዝቡ እዚ ብዙሕ ግዜ ሰናይ ነገር ባይናሎ ነዛ ነገር እዚኣ ክንፀራይ ንኽእልን ረይዋ ዝያስክሎ እግዚኣብሔር ኣብ ሂወትና ዝበና ብዙሕ ፀጋታት ካብ ምቁፃሩ ላዕሊ ከንሱ ኣብ ንፍተወሉ ግዜ ብኡ ንምሃሎ ብርግፅንታት ንሕና ተፈተና ብዝተ መንገዲ እግዚኣብሔር ዝዕብየና እግዚኣብሔር ዝሃበና እግዚኣብሔር ዘውፀና እበዝሕ ማለት እዩ። ስለዚ እግዚኣብሔር ይዕቢ መራፍትን እግዚኣብሔር ኣብ ዝኾነ ጉዕዞ ንእዮም ኣዕበዮ ካብቲ ዝነበሩ ብዙሕ ሃቦ ንኣብርሃም እውን ኣብርሃም ከፈትኑ እዩ ኣብርሃም ወዲ ካበ ንክሎኮሉ ንድሕሪ ተዓፂና ሕሰብዎ እግዚኣብሔር ንሓደ ወዱ ድሕሪ ክንደይ ግዜ ዓመ ዘምፅኦ ካበ ንክብሎ ከሎ እንድሕሪ ድኣ ተመልኪትና ብስጋው እንተተመልኪትናዮ ክንበፅሖ ኣይንኽእል ኢና ክንበፅሖ ንኽእለሉ ብእምነት ክንበፅሖ ንኽእለሉ ብመንፈሳዊ መንገዲ ምስ ንሓስቦ እግዚኣብሔር ግን ኣዕበዮ ባረቦ ዘርኡ ከም ሕዘ ባሕሪ ገበሮ እግዚኣብሔር ይዕቢ እምበር ኣይፍ ክፍትል ከሎ ግን እንታይ ኢና ንበና እግዚኣብሔር ከመይ ብእምነትኩም ክፍቶ ንከለኹም ፅቂ እዩ ዘፍርየልኩም ብእምነት ናብ ክፍተን ከልና ፅቂ የፍርየና ሰናይ ነገር የፍርየና ዕቤት የፍርየና ሞጎስ የፍርየና እሞ ሞጎስ ከነብሪ ፅቂ ከነብሪ ሓይለ ከነብሪ እግዚኣብሔር ዘላዝንክትንደሕ ንደኸብረኣ ደሊና ሎሚ ነቲ ኣብ ውሽጥና ኮይኑ ዝፃረርና ሓይልና ድሌትና ስምዒትና ዝገዝኣና ናይ ስጋ መንፈስ ከነብኦ ይበሃል ንሱ ምሰብ ነርኦ በሃል ንሱ ነሸንፎ እቲ ኣካይዳና ወድማት ናይ ድሌት ናይ ስጋና መሊቱ ዘውጥቀና ዲያብሎስ ድማ ንዕኡ ቦታ ንኽሎ ማለት እዩ። እምበር እግዚኣብሔር ንፁህ የፅና ኣ ንፁህ ኣና እግዚኣብሔር ንፁህ እዩ ንፁህ እንድሕዳኣልና ክፉ ዝበሃል ኣውቂለን ሕማቅ ሓሳብ ኣውቂለን ክፉ ግብሪ የለን ኣብ እግዚኣብሔር ፍፁም ንፅህና ቅድስና ሓቅን ሓቃዊ ፍርድን ጥራይ ዘሎ እዚ ከም ዝበለ ኣምላ ምበር ንሕና እኳ እንተረሳዕና ንሳ ይረስል ንሕና እኳ እንተረቀስና ንሳ ይረግስል እግዚኣብሔር ኣብ ሰማያት ኮይኑ ነቲ ርኩስ ክዛረበሉ ኣይረግስ ይብለና ነቲ ሓጢኣተኛ ክዛረበሉ ኣይሓጢ ይብለና። ስለዚ እግዚኣብሔር ንፁህ ቅዱስ ፍሉይ እዩ። ኣብዚኣ ነሰውናት ነባር ንሕና በዓር ካብ ዝናቱ ባርያትና ተካብልና ቅዱስና ፅልቂ ንፍጠር ሰባ ብኣምሳልነ ወበኣያነ ብኣምሳልናን ብኣርኣያናን ሰብ ንፍጠር ዝበለ ኣርኣያ ዝምስልና ዘይ ዘይኮነ ምስሊ ቅድስና ምስሊ ፅድቂ ምስሊ ሓቂ
مثل سلام مثل فغلي ام بار اذا نغير زي كابو تمطط خبطنا لازم تمطط هاي لك تسنا نغير كبسنا لازم نغير زي كابو انا علي لازم نغير زي كابو قدنا تصعد زي كازي يقولنا بريستور زمانه خدمتو قوم زي ابلوتيك السرعه على امريكا نمر لهم جاوبوا قوم مالك نعم زعما فكينا نقولوا نعم لكن امجد كزي زوقنا زحكنا من جنبنا اسم الدين صرنا زين بعد بنتي كنا بنا انا ولدتي زلزال يوم بيتي على فكرتنا بزي من بعد بعد انت ده سيدي جابر كنت نكلو نعيتنا نسمعنا نصبقنا وي ابنا خدمت انبر جابر نغوف نوكب نتفا اجابر بيتنا بار نس من بعدنا في مجمريا إذا ما تعرف ما تدوره استفتر هو من جد نايت عندنا سبب نايت موسيقى نايت فرقة أو فرقة ما تبي تسمونه أزيد عن زمانه موسيقى تهرب دمس زلوا تدرب بعد تعلم نتي وتوجه هذا إيه حسب مكتوب سبب مستوى لذي تبع دائما عندنا تبعات نايتهم قسم عزو قلبي ودوك يحاسم وقسم عزو قلبه أو يطلع عنه نسابه وصرق يريع لهم تنصم مكبو مالك نصم بما ندمس على سميعهم يودهم من أمامهم سلازي هنا لما سعبت نايتها مدري سعبت نايتي صباقة نايتي كله كفو نيقل تزعينا كي يود نصولق لما اكزيافتين من تخيني من اكزيابير بترافتنا اكزيابير لموكسنا اكزيابير درين عكبتنا حلوت قوني هذانا نتي وتر أزوري أنا قيني نقول وتر سعد ما إخيار حين قبلنا ما نروح هذا شن بمول نفسنا دم ما بمول دبنا أتوهان أبلا خلنا بس إخيار حين قبلنا نروح بس قاريهم إخيار هاي كتير نزلتنا أو وش نازل ليه لأن كده ما يكفي له عسف عمشي ده هو تيجي إخيار نسولنا ليهم نسولك يعني.